ቀረባን ኣብ መላእ ዓለም ትርከቡ ኣሕዋተይ፣ ከመይ ኣለኹም? ጽቡቕ ክትህልውለይ ተስፋ እገብር። ኣነ ምሳኹም ዘለኹ ሳራ ሓፍትኹም እየ። ካብ ሎማዓንቲ ጀሚረ ኸኣ ንደቀይ ከመይ ገይረ ናይ ቋንቋ ትግርኛ እንዳጻወትኩ እንዳዘናጋዕኩ ከም ዝምህረንን ንኻልኦት ከኣ ክሕግዝ ይኽእል እዩ ዝበልክዎ ቪድዮታት ክሰርሕ ጀሚረ ስለ ዘለኹ ንኽትከታተሉኒ ብኽብሪ እዕድም። እዚ ኣነ ዘዳልዎ ዘለኹ መደብ ነቶም ኣብ ስደት ዝተወለዱ ቆልዑት ከመይ ጌርና ቋንቋ ትግርኛ ከም ዝሰምዑን ዝዛረቡን ንምህሮም እዩ። ንኣብነት ከም ኢንግሊሽ፣ ፍሬንች፣ ካልእ ካልእ ቋንቋታት ብትግርኛ ጌርናስ ከመይ ጌርና ንምህሮም ብምባል ዘምጻእክዎ እዩ። ሓደ ሓደ ቆልዑት ኣብ ስደት ተወሊዶም ጽሩይ ትግርኛ ክሰምዑን ክዛረቡን ዝኽእሉ ኣለዉ። እሱ ኸኣ እቶም ወለዲ ከመይ ጌርኩም ከም ዝመሃርኩሞም ኣብዚ ናተይ ኢመል እንድሕር ጽሒፍኩምለይ ኣነ ኸኣ ቪድዮ ክገብሮ ክፍትን እየ። ኩላህና ንተሓጋገዝ፣ ደቅና ቋንቋኦም ክፈልጡ ምእንቲ፣ ዓድና ምስ ከዱ ኸኣ ምስ ደቂ ገዛውትና ክጻወቱ። ብዝተረፈ ቀዳም ቀዳም ሰዓት 10 ሓደሽቲ ቪድዮታት ክዝርግሕ ስለ ዝኾንኩ ንኽትከታተሉኒ እንድሕር ደስ ኢሉኩም፣ please like, share, comment and subscribe ነዚ ናህና ቻነል ኩላህና ንኽንዓቢ ማለት እየ። ዝኾነ ይኹን ብዛዕባ እዚ መደብ እዚ ርእይቶ ዘለኩም ድዩ ወይ ክሕግዝ እዩ ትብልዎ እንድሕር ኣለኩም ጸሓፉለይ ኣብዚ ናተይ ኢመል፣ ኣነ ኸኣ ክሰርሖ ክፍትን እየ። ብዝተረፈ ግዜኹም ሂብኩም ስለ ዝሰማዕኩምኒ ኣዝየ እየ ዘመስግነኩም። የቐንየለይ። ቻው ቻው። የቐንየለይ።